ክርስቶስ ጎይታዩ እግዚአብሔር ተመስገነ ይሁን አዚ ደስ ይብለኒ ነዚ ክቡር ህዝቢ ኣብ ቅድሚ ይኾንካ ቃል አምላክ ክትዛረብ ምሕረት አምላክ ስለዝበዝሕ እንተ ዘይኮይኑ ካልእ ነገራት ኣይኮነን እግዚአብሔር ተመስገነ ይሁን ብዙሓት ነዛ መዓልቲ እዚኣ ክሪእዋና ደለዩ ነዛ መዓልቲ እዚኣ ክሰምዑና ደለዩ ክበልዑና ደለዩ ዝሰኣንዋ ብዙሓት እዮም ኣነ ንስኻትኩም ግን ምሕረት አምላክ በዚሕልና ኣብዚ ቦታ ዝኮንና ንቃል እግዚአብሔር ክንጸበ ናይ እግዚአብሔር እንታይ ኮን ብለና ክንብል ካብ ዝድበልጽ ነገራት የለን ሞ ክብር ንስሙ ይሁን አቦነ መስግነካ ኣለና እንሆ እግዚአብሔር አምላክ ዛማዓልቲ እዚኣ ንዓኻ ኣሕሊፍና ንበካ ኣለና ንገብሮ ዘበለ እንጽልዮ ዘበለ እግዚአብሔር አምላክ ሎሙ መዓልቲ بسم ودخا يسوع كرسس سخت بس حنا እግዚአብሔር አምላክ ንነብስ ወከፍና እግዚአብሔር አምላክ ሕቶና ትምልስ እስኻይ ኻሞ እግዚአብሔር አምላክ ከመጠን ዕቤትካ ኣብ ነብስ ወከፍና ጉዳይና ክትግለጽ ንዓኻ ኣሕሊፍና ንበካለና ዝተረፈ ይትረፍ ዝሃለወ ይሃሉ ሎም መዓልቲ እግዚአብሔር አምላክ ናትካ ህላውነት ናትካ ምሕረት ናትካ ጸጋ ክበዝሓልና ንዓይና ኣሕዋተይን ክትረዳአና እግዚአብሔር አምላክ ንነብስ ወከፍና ዝኸውን ቃል ክትበና እግዚአብሔር አምላክ ጽልይ ኣለኹ ስለቲ ዘይውዳ ምሕረትካ ተመስገን نو أبزخ موسنا دلوي بالسفالة لنقرأ زترفوا حواتنا دقيمنا نعخان نركبك لنا أبزلوا جزائر أملاخ محرت كان تسقخان كبز حلهم نو جزائر أملاخ نبيت جزائر نخيد مسؤولين تحجز كوز بالكال أوشتهم كعي جزائر أملاخ نبيت أملاخ نبحبرت كموس جزائر أملاخ الصاغ ترد أمن كدقفوا من نعخان نركبك لنا حلو قبل اليوم يخون حلو قبل العلي بدكنا يخون سلزم على تزيات مسجن كبرين مسجنا نعخان يخون بسم يسوع كرسوس آمين እግዚአብሔር ተመስገነ ይሁን በሐቂ እግዚአብሔር ረዲና ጎይታ ይባርኩም መዘምራን ይድነቅን የረን እግዚአብሔር ተመስገነ ይሁን ምክንያቱ አነ ማለት አይኮይኔ ከምልኽ ድደልብ ዚ ምሕረት ኣብዚ ቤት ዝንተዳመጽ ምክንያቱ ኮፊለ ደምሉ ሁሉ ሰዓታት ስለዚ ሓለፈ ክዘልል እንዳደለኹ ክዘለሉ ዘይክእል ከሳጉም እንዳደለኹ ከሳጉመሉ ዘይክእል ነገራት ዘሕለፍኩ መዓልታት ኣሎ ስለዚህ እንደተረዳና ነምልሆና አምላክና እግዚአብሔር ተመስገነ ይሁን አነ ንስኻትኩም ንምሕረት አምላክ ስለዝበዝሓልና እንተ ዘይኮይኑ ካብ ኩላቶም በሊጽና ወይ ካብ ኩላቶም ተራኢና አይኮናን ምሕረት እግዚአብሔር ግን ኩሉ ግዜ መሳይን ምሰኻትኩም ኣሎ እግዚአብሔር ተመስገነ ይሁን ለሙን ምሕረቱ ክንርኢና እግዚአብሔር ተመስገነ ይሁን እታ ከመር እስሕዚያ ዘለኹ እግዚአብሔር ተመስገነ ይሁን ብቋዓት ኮይና ክንማላለስ እግዚአብሔር ተመስገነ ይሁን አነ ንስኻትኩምኒ ኣብዚ መሬት ኣብዚ ቤት አምላክ እንታይ ኮና ክንማላለስ ብቋዓት ኮና ክንማላለስ ያክል ድሕርሕጂ እግዚአብሔር ተመስገነ ይሁን ናይ ቆልዕነት ናብራ ናይ ደይ ምዕባይ ናብራ ያክል እግዚአብሔር ተመስገነ ይሁን ብቋዓት ኮና ክንማላለስ ሎሚ ነቲ ጥቃኻ ዘሎ ኣታሰብ በልዎ በቃ እግዚአብሔር ተመስገነ ይሁን ብጣዕሚ ይግረም ነይረ እግዚአብሔር ተመስገነ ይሁን ኣብ ሚክያስ ምዕራፍ 6:8 ላ ዘቃል ዚያ እንተዳሪና እግዚአብሔር ተመስገነ ይሁን ኣውጅዎ እግዚአብሔር ተመስገነ ይሁን ندرس وكفنا نأوجه እግዚአብሔር ተመስገነው አታሰብ ይሉ ንሱ ሰናይ ዘበለ አፍለጠካ እግዚአብሔር ቅንዕና ክትገብር ምሕረትካ ክትፈቱ ምስ አምላኽውን ብትሕትና ክትማላለስ እንተ ዘይኮይንስ ካባኻ ዝደልዮ እንታይ እዩ ካባይን ካባኻትኩም ዝደልዮ እግዚአብሔር ሙሱ ብትሕትና ክንማላለስ እንበሪ ወሪዱ ሓደ መዓልቲ ጎዲልዎ ሓጊዝና ይንፈልጥኒና نعانا نختعمنا نعين عخاتكم نختعمنا نحنا متهن أبيت أملاخ كورينا خنبر إلنا أنا أملاخ نملخ بروخات عواتي أبزين حدا خنري له نمس أنا نقرأت يلن نفسه كيف እግዚአብሔር ተመስገነ ይሁን በቲ ክርስቶስ ዝተኸፈለልና ዋጋ በቲ ክርስቶስ ዝተኸፈለልኩ ዋጋ በቲ ክርስቶስ ዝተኸፈለለይ ዋጋ ክንርአ እግዚአብሔር ተመስገነ ይሁን ምክንያቱ ክቡር ሰብ ክቡር ሐሳብ ይሐስብ ኣብ ክቡር ቦታ ካይጸንዕ ኩል ከሎ እግዚአብሔር ተመስገነ ስቂሉ ይኮነን ድኾነ ሰብ ምንም ድጠራጠር ነገራት ይብሉን ብቑዕ ሰራዊት እንተዳልዩ ሓንታ ሃገር ክሳዳ ነፊሓ ትነብር ምክንያቱ ብቑዕ ሰራዊት ኣለዎ ኢላን ብዛዕባ ናይ ዝመሬት ዝነገር እግዚአብሔር ዳእሞ ኣነ ንስኻትኩም ብቑዓት ኮና ክንማላለስ ኮለና በቲ ናይ ኣምላኽ መገዲ ምስቲ ናይ ኣምላኽ ምሕረት ክንማላለስ ኮለና እግዚአብሔር ንዓይና ዓኻትኩምኒ ዝዓበየ ዝተዳለወ ነገራት ኣሎ እግዚአብሔር ተመስገነ ይሁን ኮርቤል ሓውና عملك ختم ببليخ እግዚአብሔር ተመስገነ ይሁን ቀዳማይ ተሰሎንቄ ምዕራፍ 2 ቁጥር 12 ተስክረ አንብበለይ እግዚአብሔር ተመስገነ ይሁን
እግዚአብሔር ተመስገን ይሁን ረይው ዝቃል አምላክ ብራና ኩሉ ነትናይ አምላክ ነገራት ብቁዓት ኮና ክንረከብ ለማዓልቲ እግዚአብሔር ይደልልና ለና አይና አኻትኩም እግዚአብሔር ተመስገን ይሁን ምክንያቱ አነ ንስኻትኩም ናአይ አነ ኻና አኻትኩም ክንተሓላለን ክንደናገጽን ክንላዋዋህን ክንተባባዕን ዝግባአና ነገራት ቃል አምላክ ይምዕደና እግዚአብሔር ተመስገን ይሁን ምክንያቱ ቃል አምላክ ኮም ሆና ክንነብር ይዝደለና ዓለም ትሪው ኣለኹም ናይ ዝሆም ደሎ ኩነታት ትሪው ኣለኹም ይጋላበጣሎ ኣብ አምላክ እንተ ዲሃሊኻ ሎሚ ምንም መምለጥ ድባል ነገራት የለን ተጨኒካ ጥራኻ ኣብ ሕማቅ ክትወድቕ ትኽእል እምበሪ ተቢዕኻ ኣብ አምላክ እንተዳ ጽኒዕኻ ኣለኻ ብናይ አምላክ መሰረት እንተዳ እምነት ሃሊካ ግን ክትናቃነቃ ይትኽእልን ኢኻ ነገራት ይናቃነቁ ኩነታት ይጋላበጡ ስኻ ግን بهوت كنا بريخا እግዚአብሔር ተመስገን ይሁን ስለዚህ እግዚአብሔር ተመስገን ይሁን አብነን ሄድና ካንታ ክንገብር ይግባና መስልኩም ክንተሃናነጽ ይግባና ብቁዕ ሰብ ክገብር እንተዳ ኮይነ አነ እንድሕራ ብቃዓት ሃልያትኒ አነ እንድሕራ ድኽእላ ነገራት ሃልያትኒ ንብጻይ ከማ ብቃዓት ክረክብ ክማኽሮ ክኽእላለኒ ክንከፋፈል ክንክእላለና ኣሕዋት እንተዳ ኮይና ሓደ ኣካል እንተዳ ኮይና ሓንታ ኣካል ነታ ኣካላ እንታይ ኣትገብሮ ننحدو يمابوتي يتحققزي እግዚአብሔር ተመስገን እግሪ ዞም ተጻዋቱ ዕሶ መቸም ቅድም ሕጂ ለግረኩም አለው 10 ተኩል ተጻዋቱ ውዒሎም እግሪ እንታይ ክትገብር ትውዕል ሙሉ መዓልቲ ክትጎያ ትውዕል ኢድ እንታይ ትገብር መስልኩም ደድሕር እግሪያ በቃ ከምዝ ክትብል ትውዕል ከም ገሌላ እንድሕራ ተንኪፋ ኩዕሶ ነዚ ጉይዱ ዓለቱ እግሪ ፋልሰ ትገብሮ عوت مسمصقن ايدي حفيلان العلتبز مغنياتو اكل سلازغونت انا نسخاتكم غان نحدنا كنتانانص يغبانايو انا زي تعنقف كل امني اسخاخات ودقو حفتي زي تعنقفت الامني نعيات حسيني ايد زحزتاسي نغرن تاغيراتا مسيلكم ديسبلاي غيراتا مغنياتو زغلو دصعرو زغلو دغويسي بقى مقصعاتي مصيو سلامنتاي ايد يا خمس غيراتني يلو كن كسس تطواي بلني تاي دغبر عاوت رغب مسبلت ايد نلعل تبلا بقى ስለዚህ አነ ንስኻትኩም ንኻኒ አምነን ንሕድና እንታ ክንገብር ይግባአና ክንተሃናነጽ ክንደናገጽ ክንላዋዋህ እዚ ዘመን እዚ ብፍቅር እንተዘይ ኮይኑ ብጽልኢ ድሓልፍ ነገራት ኣይኮነን ብሩኻት ኣሕዋተይ ነብስ ወከፍና ብመዓይን ምዝጋብሔር ክንረአ ከም ምሕረት እግዚአብሔር ጉድለት ኣለና ነብስ ወከፍና ጉድለት ኣለና ነቲ ጉድለትና ተሰኪምናዮ ብምኻድና ነቲ ጉድለትና ሓቀኛታት መሲልና ብምርኣይና ንሓውና ክንጎዶም በሪ ክንበልፀይ ንኽእል ኢና ነቲ ጉድለትና እንተዳ ኣሚንና ኢና እግዚአብሔር ተመስገን ይኹን ናብ ዝለዓለ ደረጃ ክንበፅሕ ንኽእል نعفتي بتز دوغدلتو بتز ودقتو ديكون كخساسي بتي صباح نغو اتخونو ريه كدغفا نحوي وينكم خدغفو حوي وين عيكم خدغفني امنا نحدنا زلنا نغرات بزي نغرات زكنري እግዚአብሔር ይርዳና እግዚአብሔር ተመስገን ይሁን አብ ቀዳማይ ተሰሎንቄ 5:11 ካስክሬለይ ኢየሱስ ክርስቶስ ጎይታይ ስለዚህ ተሓደ ነተሓደ ይህነጽ ክብል ከሎ ሸለል ኢሉ እንዳተጋገየ ከሎ ሎሚ ተጋጊዩ ኣብ ጌጋ ከሎ ኣነ ሓልፎ ደይኮነሲ ሎሚ ንሓወይ እንተዳ ሓጊዘዮ ጽባሕ ኣነ ድዕወት ሎሚ ንሓፍተይ እንተዳ ደጊፈያ ጽባሕካ ናተይ ዓወድ ድኸውን ነንሕድና ክንተሃናነጽ ከም ህያዋን ንእማን ኮና ننحدنا انت كنقبر كنداناغص كنلاواوا اودقتنا اما علت حغوسنا بروخات حواتي بقى ولا صلاتنا يمددبلو اما علت حغوس كاسي مصيو تخناوي للكا ديبلكا نغرات يلن ولا بلبو غوي لغلو صليكا خلو كبل يخلي كنتهانانص كم هياوያን امان كنا كنتهانانص እግዚአብሔር ተመስገነው ታቃል ከም ዚያድ ብል ስለዚህ ከምቲ እትገብርዎ ውን زلهم نعدعدكم تمعادوا أمه نتي
ተሰሎንቄ ስለዚህ ከምቲ እትገብርዎ ውን ዘለኹም ተሃናነጹ ትብልሲ ኮርቤልስ ከም ብበለ ይፍትናት ስለዚህ ከምቲ እትገብርዎ ውን ዘለኹም ንሓድሕድኩም ተማዓዱ እሞ ተሓደ ይህነጹ እግዚአብሔር ተመስገነው እታ ይህነጹ ትብልየ ሲእኔ ያጸኒዐ እግዚአብሔር ተመስገነው እቲ ሓደ ነቲ ሓደ እንታይ ክገብር ክንመዓዓድ ኮለና ክንመኻኸር ኮለና እንታይና ንገብር ኣይንዋናጀልኒና ኩስቶ ከምዚ ስለ ዝገበርካ ወይ ካ ኩስቶ ከምዚ ስለ ዘይገበርካ ኢልና ኣሕሊፍና ኣይንወሃብኒና እንታይ ዳ ንገብር መሲልኩም ንተሃናነጽ ዞም ጻዓዱ ሓደ ጽቡቕ ነገራት ዝምህሩና ነገራት ኣሎ መቸም ካብኦም ንመሃሮ ነገራት ብዙሕ ነገራት ኣሎ እቲ ጌጋኻ ቅድም ኣይኮነን ድርድር ደብሉልካ ተስፋ ቆሪጽካ ስጋብ ትኸይድ ኣይኮነን ብዙሕ እትናትካ ኦፖርቹኒቲ እትናትካ ጽቡቕ ደለትካ እታ ጽቡቕቲ ደላትካ ከምዚያ ኮያ ሁሉኻ ጸኒሖም ኣራሳርስ ብዘበሉኻ ሽዕቶ ጓቢሎም ይነግሩኻ ታ ጉድለትካ ኣነ ንስኻትኩም ንግን ነዚ ክንጥቀመሉ ኣለና ንሓውና ክንጎዶ ደይኮነሲ ኣረስርስ ሃቢልናሲ እግዚኣብሔር ተመስገኑ እዚኣ ኸዓኒ ከምዚኣ ጌርና ክንመዓዓድ ክንተሃናነጽ ታነቐፌታ ቅድሚ ሕጂ ኣብዚ ተዛሪብናላ ነርና እግዚኣብሔር ተመስገኑ ይኹን እዚኣስ ነቐፌታ ሃናጺት ዘይኮነሲ መንፈጺት እያ ዝበላ ሃናጺት ዘይኮነሲ እንታይ ኢልዋ መንፈጺት እያ ኢልዋ ምኽንያቱ ንሓደ ከምዚ ጌርካ ኢሎም ርእሱ ምስ ጨፍጨፍዎ እንታይ ገይሩ ሓፍ ኢሉ ሃዲሙ ኸይዱ ሽዑቶም ድሰምዑ ዝነበሩ ኣማዕድዮም እንታይ ኢሎም ኣተሓወይ እዛ ነቐፌታስ ከመይ ሪኢኻ ኢልዎ እዛ ነቐፌታ እዚኣሲ ሃናጺት ዘይኮነሲ መንፈጺት እያ ኢልዎ ምኽንያቱ ንሓውና ክንሃንጾ ዘይኮነሲ ክንዋቕፎ ከነዋርደልና እንድሕር ንገብረልና ነጥፎ ኢና ደለና እምበር ንሃንጾ ይኮንና እንደለና ነቐፌታ ማለት በርቢሩ ይገድፋን እዩ ይፍውሳ ኖ ጅግና እንዲኻ በዚ ነገራት እዚ ወዲቕካ ኣይትተርፍን ኢኻ ተስእ ኢልካ ክትሃንጾ ከለኻ ንሓውኻ ዓወት ናትከይናትካን እግዚአብሔር ተመስገነው ስለዚህ እግዚአብሔር ተመስገነው ከምዚ ክንገብር ዘኽለና ሓይሊ ኣለና ብሩኻት ኣሕዋት ብኽእለትና ምንም ክንገብር ዘይንኽእል ክንከውን ንኽእል ኢና ኣብ ሓጢአትና ኣብ ውድቀትና ኣብ ጌጋና በጃ ዝሓለፈልና ደሙ ዝኸፈለልና ጎይታ ኢየሱስ ክርስቶስ ኣለና ጠበቃ ኣለካ ብሩኽ ሓወይ እዚ ነገራት እዚ ከመይ ጌርካ ይከኣል ሰባት ከመይ ጌሮም ይኽእልዎ ኖ ይከኣል ይብሩኻት ኣሕዋተይ ምኽንያቱ ዋጋ ዝተኸፍለ ነገራት ስለ ዘሎ ነቲ ናይ ክርስቶስ መስቀል ክትርኢ ከለኻ ናትካ መውቃዕቲ ሽዑት በቃ ትስእና እዘን ኣዴታትና መቸም እሾኽ እንተዳ ወጊያት ግን ከመይ ክንሃይ ትብላ ማለት በቃ ኡያ ትብል ሰበይቲ ብፍላይ እሾኽ እንተዳ ወጊዋ ኡያ ትብል ቆልዓ ክትወልድ ግን ከብዳ ክትጥባሕ ኮላ ስቕ ኢላ ትውቦ ምኽንያቱ ተስፋ ስለ ዘሎ ኣነ ንስኻትኩም ንኻነ ኣብ ውድቀትና ኣብ ጌጋና ኣብቲ ኩሉ ነገራትና ጠበቃ ኣለና ብሩኻት ኣሕዋተይ እግዚአብሔር ተመስገነ ይኹን ምኽንያቱ ናብ ክርስቶስ ክንጥምት ንዝወደቕናሉ ርኢና ወዲቕና ከይንተርፍሲ ናብ ክርስቶስ እንዳጠመትና ናብ ክርስቶስ ክንትስእ እግዚአብሔር ተመስገነ ይኹን ገጽ እግዚአብሔር ክንደሊ ጠበቃ ኣለና ማለት እዩ እግዚአብሔር ተመስገነ ይኹን ኣብ ቀዳማይ ዮሐንስ 2 ሓደ ለኩም እግዚአብሔር ተመስገነ ይኹን ቀዳማይ ዮሐንስ 2 ሓደ አሜን ብሩኽ ሓወይ ሎሚ ብቑዕ ኮንካ ክትመላለስ ክእለትካ ናትካ ትምህርቲ በሎ ክእለት በሎ መልክዕ በሎ ገለን በሎ ኣይኮነን ዋጋ ዝተኸፍለልካ ሰብ ኢኻ ዋጋ ዝተኸፍለልክ ሰብ ኢኺ ዋጋ ዝተኸፍለለይ ሰብ ኢና ኣብ ውድቀትና ክንወድቕ ደይገድፈና እግዚአብሔር ይኹን ሰባት እንድሕር ተጋጊኻ ሰባት ክፍትኑኻ ከለዉ እንታይ እዮም ንገብሩኻ ንምንታይ እዮም ንፍትኑኻ ሰባት ኣብ ዝኾነ መርመራ ተፈቲንኩም ኣለኹም ዝኾነ መርመራይ ክፍትነካ ኔጋቲቭ ኣምፅኡ ምእታን ክትወድቕ ይድፍትነካ እግዚአብሔር ግን ምእታን ክትሓልፍ ይድፍትነካ
እግዚአብሔር ግን መታና ብላዕለ ክትወጽ ይድፍትነካ አውድቀትካ ምሳኻ ድኾን ጠበቃ ድኾነካ ነገራት ማለት እዩ ሓጢያት እንዲኻ ጌርካ ከምዚ እንዲኻ በድልካ ተማልኮ ከምዚ ኢኻ ስኻ ነገርካ ኣይግባእካን ይብለካን እዩ ኣብ ነፍሲ ወከፍና ንገብሮ መዓልታውን ንገብሮ እግዚአብሔር ዘይርኦ ኮይኑ ይኮነን ምሕረት ኣምላኽ ግን ረዲእና ኣሎ እግዚአብሔር ተመስገነ ይሁን ኣብታ ናይ ኖህ መርከብ ደሪእኹም ኣለኹም ኣብታ ናይ ኖህ መርከብ ኮኒ ዝተፋላለዩ ኩፋት አራዊት እንስሳታት ጽቡቃት እንስሳታት አዝዮም ተባላዕተ እንስሳታት አዝዮም ገርህታት እንስሳታት በሐንሳ ይነብሩ ነርም ስለምንታይ ኣብታ ክርስቶስ ኣብታ አምላኽ ዘዳለዋ መርከብ ስለዝነበሩ አነ ንስኻትኩም ንኻስ ተፈላለየ ባህሪያት ክህልወና ይኽእል እዩ ኣብታ ናይ ክርስቶስ መርከብ ስጋብ ዘለና ግን ሓደ ኣካል ኢና እግዚአብሔር ተመስገነ ይሁን ሓደ ኸባና ዝበለጸ ሓደ ኸባና ዝተሓተ ነገራት የለን እኳዳቲ ተሓተ ድበሃል እኳዳቲ ትሑት ድበሃል ቃል አምላኽ ክዛረበና ከሎ ነቲ ትሑት እንታይ ገይሩ የብልዎ ብዝኸበረ ይሽፉነ ኢልዎ ምክንያቱ ካባይን ካባኻትኩም ንዝደልየሎም መዓልቲ ኣነ ንስኻትኩምኒ ኣብ ነንሕድሕድና ዘለና ናብ ቤት ኣምላኽ ክንመጽእ ከለና እንታይ ክንገብር በቃ ክንዓቢ ብዛዕባ ፍሬ የጽንዕ ነይረ ሲ ፍሬ ስርናይ ሲ ኢልዋ እንተ ዘይሞይታ ክትበዝሕ ኣይትኽእልን እያ እንተ ዘይሞይታ ክትበዝሕ ኣይትኽእልን እያ ኣነ ንስኻትኩም ንኸዓኒ እቲ ስጋዊ ባህርያትና እቲ ጋዕገልጠም ዘሎ ዝሕዘና ካብኡ እንተደይ ኣልጊስና ናብቲ ናይ መንፈሳዊ ዕብየት እንተደይ መጺና ክንፈሪ ንኽእልን ኢና ክንፈሪ እንተዳ ኾንና ክንህነጽ እንተዳ ኾንና ክንዓቢ እንተዳ ኾንና ኣካይዳና ክጽብቕ ኣዘራርባና ክጽብቕ ኣላባብሳና ከይተረፈ እግዚአብሔር ተመስገነ ይሁን ኣነ ኣምላኽ ክዝምራ ከሎ ዘን ውሉዳት ዘን ኣሕዋትና ሲ ዘን ደቅና ሲ ከመይ ምልኩዓት እግዚአብሔር ተመስገነ ይሁን ምክንያቱ ብኹድን ነገራት ክንዝምር ከለና ተፈቲሕና ከነምልኾ ከለና እግዚአብሔር ካይፈቱ እግዚአብሔር ተመስገነ ይሁን ኣብዚ ዘመን እዚ ፋሽን ኣይኮነን ብሩኻት ኣሕዋተይ أنا حدا غنوقسنا حدا غنبلا يكونن نحنا جن كم حزب أملاخ نحنا جن كم دك أملاخ نحنا جن كم دك كورستوس كن ما عاد سلز جبارنا إذا قال إذا هاي معدن الناس سلزولوك زايبر تمسكن يقول نفس وقفنا أنا بزجاجيو أنا بزودك كو حفتي صباح نقول تودق إبلان حوي أنا بزجبر كو صباح نقول زي ما حبر باي ما شو كو صايبلان تداخي إلنا نفس وقفنا نسعت بروحات حواتك زايبر تمسكن يقول مغنياتو نعنا نقطع منا እግዚአብሔር ተመስገን ቃል አምላክኩም ኢልና አታሰቢልኩ በቃ እግዚአብሔር ዝደልዮ ኸባኻስ እንታዩ ሎሚ እግዚአብሔር ዝደልዮ ኸባይ ሎሚ እግዚአብሔር ዝደልዮ ኸባኺ ሎሚ እግዚአብሔር ዝደልዮ ኸባኻ እንታዩ ንዓኻ ክጥዕመካ ንዓይ ክጥዕመኒ እንተ ዘይኮይኑ ካልእ ነገራት ኣይኮነን እግዚአብሔር ከነምልኾ ከለና ንዓና ኢና ንጥቀም نحنا هنا نسجر نحنا هنا نوص نحنا هنا نساقم እግዚአብሔር ተመስገነ ይሁን ኣብዚ ዘመን ዝኻኒ እግዚአብሔር ተመስገነ ይሁን ብዙሕ ንፋሳት ኣሎ ብሩኻት ኣሕዋተይ ካብዚ ንፉ ብዙሕ ንፋሳት ግን ኣብ ቤት ኣምላኽ ክንትከል ኣብ ቤት ኣምላኽ ክንጸንዕ ብቑዓት ኮይና ክንመላለስ ደልየና ኣሎ ማለት እግዚአብሔር ተመስገነ ክንፍለየሉ ደልየና ኩሉ ሰዕ ብቑዕ ኮይንካ ክትመላለስ ተዳኾንካ እግዚአብሔር ክደልየካ ኣለዎ ስለዚህ እግዚአብሔር ተመስገነ ይሁን زعبا سفرة مقدامي بقدامي مخندي معالتي كوربيل حاونا صبو غيرو مهرنا نيرو እግዚአብሔር ተመስገነ ይሁን ኣብ ቀዳማይ ቆሮንቶስ 9:24 ስክሬለይ كوربيل حاوي آمين زيادة دليل እግዚአብሔር ተመስገነ ኣብቲ ስፍራ መቀዳደሚ ለንቀና መቸም ኩላህና ይዕበ ይናስ ዳይፈላለ ይኹን እምበር ኦሎምፒክ ደሪ ይብልና ኣብዚ ኦሎምፒክ እንተዳሪናም ኩሎም እንታም ድገብሩ ኩሎም ሓደ ቀደማ ብዓዲ እንታይ ኢሉ መሲልኩም ይቀዳደሙ ነይሮምሲ ሪሃድ ኹሶ እሱ እኮ ይኹጎ ይውዒሉ ኢልዎ
فرماغويا يلن حويلو ديم قدام صبوق يركا سلازغويخا ولا عند خصوا عيتغلنا كتقدم لك مالتي فرماغويا يلن ديم قدام يلو ስለዚህ አነ ንስኻትኩምኒ ኣብቲ ስፍራ መቀዳደምልና እግዚአብሔር ተመስገነኹም ኣብዚ ቦታ ዘለና ማለት እግዚአብሔር ተመስገነ ኣብዚ ዘመን እዚ ብዙሕ ነገራት ዝውጥጠካ ነገራት ኣሎ ብዙሕ ነገራት ካብዚ ዓስባዓወት ክፈለካ ዝደሊ ዝመፀካ ዝረኽበካ ዛሌካ ነገራት ኣሎ ብጽቡቕ ዝመስል ጽቡቕ ዘይኮነ ካብቲ ክፉእ እሞ ክፉእ እንዳራይዳቱ ሰበብልና ኣብ ነፍስ ወከፍና ክፉእ እንተዳ ጸኒሑ ኣብ መንገዲ ካብዚ ክፉእ ዝደይለ ሰብ የለን ፈጺሙ عينو خيرا انت دي كوينو ويكا خيفلت انت دي كوينو لو من عين عقاتكم تدليلنا زلو معنكفي بوزوح صبوق زمسل ازيخان خطبوهو ازيخان ختزاربولو ازيخان خصومعو ازيخان ختريو زوانا ونز مسل جن نبيد وسد ناب دحريت زملس عصفغاد زرف لو مي انا نسخاتكم ني اب سفرانا خنا خنقدادم እግዚአብሔር ይደለናል ዕላማና እንታይ መሆኑ ክንፈልጥ نبينا ينقعز لنا نبينا يمنقدن خيدا لنا مسمن وعلا لنا مسمن خيدا لنا ندا تفلنا خنكيد እግዚአብሔር ተመስገን ይሁን ይደልየናል ማለት እግዚአብሔር ተመስገን ይሁን ስለዚህ በዛ መዓልት እዚያ እግዚአብሔር ተመስገን ይሁን አባይና አባኻትኩም ንስንታይ አይነት ክንኮውን እንደል ብሩኻት አዋቴ ምስክርነትና ስከመይ ክኸውን ኣለዎ سباس كم يكون بلغات دليل أنا بتعمي أدبلكم دلهم ننبسي بتعمي تنقل بقى جريسي كم زي أجيرو خيولون بتدعق مي مالته صاركم ونقوموا كفوا قبال دفاتو سبيلن صبوا مسكرنا تكلونا أنت داخوين مباري أبيت أملاخ بن قبرو مسك زابير زلنا ريليشن مسك زابير زلنا ركب والثاني زابير تمسكني يقول حدث مسيلو مليون انتقنون كهبكا أي تراتر نشعو أمون انتداخونك أبيت أملاخ أمون بمخانك أب عالم أمون تقون زابر تمسكنهم إندا تأثروا حواتنا بزتفلا لنا قرات إندا تحلفوا أمونات يمكن أمونات دول لو سبات له وسدا كذلك ألك حني لحتيتو من ما يسألني سلامنتاي كملسي سلازبل عصرت قرشي لك يا خاين دحردا زي ما لسلكا حمش قرشي لك حن انت دايلك دحريو ايتوبني خا حمس قرشي لك يا خايو اب ساعه انت داملي سلكا كن شي قرشي انت دايلك خالاي معلتي كتوبه صقمي بلكا نفس وقفنا زنا برانا سلازغنا يدبلكم دلو سلازي ابيت املاخ كاني أنا نسخاتكمني ومنات كنا بقعت زلوهم سبات كنا كن مالالس እግዚአብሔር ይደለናል ምስክርነትና ለዕለ ዝኾነ ይሁን ነፍስና በቃ ሽምናሲ መጸውዒና ጥራይ አይኮነን ብሩኻት ይዕዋተይ ሽምካሲ አማዕዶ ዘሎ እቲ ክርስቶስ ከምዚዩ ክብልውን ብዙሕ ተራ ኣለዎ ስለዚህ ንሽምና ከነጸብቆ እንተዳኾና أنا نسخاتكمني باكا يايدانا بازراربانا بتي مس أملاخ زلنا ريليشن زوستاني مالتي ስለዚህ እግዚአብሔር ይባርኩም እግዚአብሔር ተመስገን ይሁን አብ ኢዮብ 19 10 عاد እስከ 10 ሺህ ደላ ስክሬለይ ኮርቤል ሐወይ እግዚአብሔር ተመስገን ይሁን ጎይታ ይባርከኻ ያ ኢዮብ 19 11 እስከ 10 ሺህ ደላ آمين آمين يسوع كريستوس قويتاي إيوب كلنا نصنع سمعكم هذا سمع زسب زسي سباسين تايكونوا بلوغنو
ምክንያቱ ሩህ ዝነበረ ሰብ ማለት እዩ ምስክርነቱ ኣዝዩ ጽቡቕ ዝነበረ ሰብ ማለት እዩ ንጥቑዓት ፍትሒ ዘውፅእ ዝነበረ ሰብ ማለት እዩ ንሽጉራት ፍትሒ ዘውፅእ ዝነበረ ሰብ ማለት እዩ እግዚአብሔር ተመስገነ ይሁን ስለዚ ኣነ ንስኻትኩም ንኻኒ ምስክርነትና ብዝናሰ ነገራት ኣብ ቅድሚ ህዛብ ኣብ ቅድሚ ዓለማት ኣካይዳና ኣዘራርባና ኣተሓሳስባና ከምዚ ናይ ኢዮብ ስምዒት ክህልወና እግዚአብሔር ይሓግዘና ብሩኻት ኣሕዋተይ ምክንያቱ ይከኣል እግዚአብሔር ተመስገነ ይሁን ክፉእ ምግባር እዩ ኣዝዩ ዋጋ ዘኽፍለካ እምበር ጽቡቕ ክትገብር ዋጋ የኽፍለካኒ ብሩኻት ኣሕዋተይ እንተ ዳሪኹም እንተ ዳስተቢልኩምሉ ንኽፉእ ንምግባር እዩ ብዙሕ ዋጋ ዘኽፍል ድኻም ዘውምፅእ ሓሳብ ኣእሙሮኻ ዘደንዝዝ ጽቡቕ ክትገብር እንተ ዳ ኾንካ ብሓጎስ ስለ ትገብሮ ደስ እንዳበለካ ኢኻ ትገብሮ ብጣዕሚ ኻ ዋጋ የኽፍለካኒ እዩ ምክንያቱ እታ ናይ ክርስቶስ ፍቕሪ እንተ ዳ ባኻ ሃልያ ንዝጸላእካ ከተፍቅሮ ፀገም የብልካን እታ ዋጋ ተኽፍለካ ንጸላእኻ በቃ ምሕረት ክንገብር ዝኽብደና ነገራት እዚያ ሎሚ ግን ኣነ ንስኻትኩም ንግን ኣብ ቤት ኣምላኽ ስጋብ ዘለና ኣብ ቤት ኣምላኽ ተመላለስቲና ካበልና ነቲ ናይ ክርስቶስ ጸጋ በዚሕልና ካበልና ነዚ ነገራት እዚ ክንለብሶ ሎም መዓልቲ የድልየና ኣሎ እግዚአብሔር ተመስገነ ይሁን ኣነ ከም ዓብ ሓውኹም ከም መገላግልትኹም ከም ኩሉ ነገራት ብሓንሳ ኢና ንመሃሮ ዘለና ዝቃል እዚ እግዚአብሔር ተመስገነ ይሁን ንዓይን ንዓኻትኩም ብሓንሳ ኢና ንመዓዶ እግዚአብሔር ተመስገነ ይሁን ምክንያቱ እግዚአብሔር ይምዕደና ስለ ዘሎ እግዚአብሔር ተመስገነ ይሁን ንነፍሲ ወከፍና ዝኸውን ጸጋ ኣለዎ እግዚአብሔር ኣይክእልኒ ድብል ሰብ የብልናና ኣብ መንጎና ንኽእል ኢና እንተ ሓመቐ ሓመቐ በታ ንእሽተይ ዓቕመይሲ ጽቡቕ ክገብርሲ ይኽእል እየ እግዚአብሔር ተመስገነ ይሁን ሰባት በቃ ንዓይ ሪኦምሲ ድጽዋ ጉድ ይኮነስ ንዓይ ሪኦምሲ ገጾም ክበርህ ሕዋቴ እግዚአብሔር ተመስገነ ይሁን መዋርስቲ ኣምላኽ ካብ ኮንና እግዚአብሔር ተመስገነ ይሁን ናይ ክርስቶስ ካብ ወረስቱ ካብ ኮንና ኣብታ ቤተ ኣምላኽ ሽግርን መከራን የለን ብሩኻት ሕዋቴ ኣነ ንስኻትኩምኒ እንታይ ኮንና በቃ ብኩሉ ነገራትና ግን እንታይ ክንከውን ኣለና ብቑዓት ክንከውን ኣለና እንታ ብቕዓት ትብል ቃል ምስ ተበለትኒ ኣብ ውሽጠይ ተሪፋ እግዚአብሔር ተመስገነ ይሁን ሓደ ብቕዓት ዘይብሉ ክትልኾ ይትኽእልን ኢኻ ኣሚንካ ክትልኾ ይትኽእል ከይዱ እውን ከስልጠልካ ኣይክእልኒ እዩ ምክንያቱ ብቕዓት የብሉን ፈትዩ ይኮነን ብቕዓት እንተ ደኣ ሃሊና ግን ከድና ነስልጥ ተላይኽና እሙናት ንኸውን እግዚአብሔር ብኡ ዝሰመርኩ ፍቱው ወደይ ክብሎ ከሎሲ ብቕዓት ዘለዎ ብቑዕ ክርስቶስ ስለ ዝኾነ ጥራይ ኣነ ንስኻትኩም ንኻ ብቑዓት ክንከውን እግዚአብሔር ደልየና ኣሎ መዓልቲ ኣብ ኩሉ ነገራትና ማለት እግዚአብሔር ተመስገነ ይሁን ከም ናይ ኣምላኽ ሰባት ከዓ እግዚአብሔር ተመስገነ ኣብ ጢሞቴዎስ 6:11 ስክሬለይ ግዴታ ኣለና ከዓ ክንገብሮ ከም ናይ ኣምላኽ ሰባት አሜን ረዩ እግዚአብሔር ተመስገነ ኣታናይ ኣምላኽ ሰብ ንስኻትኩም ሎሚ ኣታናይ ኣምላኽ ሰብ ንባል ብቕዓት ኣለና ድዩ እምበር ክንሃድመሉ ዘለና ነገራት ኣሎ ማለት እዩ እግዚአብሔር ተመስገነ ኣብ ቅድሜና ተገቲሩ ፍጹም ምሕላፍ ክኸልአና ኩሉ ግዜ ብዝተፈላለዩ ሕብርታት እናለዋወጠ ዝመፀና ነገራት ኣሎ ካብታ ፍቕሪ ክርስቶስ ካብታ ሕብረት ክርስቶስ ክፈልየና ዝደሊ ከትርፈና ዝደሊ ከውድቐና ዝደሊ ከነግሮም ርም ዝደልየና ሎም መዓልቲ ንዓይ ንዓኻትኩም ንግን ይምዕደና ኣሎ ቃሉ እግዚአብሔር ተመስገነ ቃሉ ገይሩ እግዚአብሔር ይምዕደና ኣሎ ካብኡ ህደም ይልካ እግዚአብሔር ተመስገነ ሎሚ ነገራት እንተ ዳሪኻ እንተ ዳኺኢልና ብሩኻት ኣሕዋተይ ሓደ ሰብ ከዋርደካ ኢሉ እንተ ደው ኢልካ እንተ ዳኺኢልካ ዕፁ ኣቢልካ እያ ድሕሪ 5 ደቂቕ እንተ ደው ኢልካሲ ማይ ኮይኑ ክትረኽቦ ኢኻ ነዛ ዘረባ እዚኣ እንተ ሓሊፍካ እያ ብድሕሪ ድመፅሲ ነገራት ክፃወር ይኽእል እዩ ህድእ ክንብሎም መዓልቲ እግዚአብሔር ተመስገነ እግዚአብሔር ክረዳእና ከም ናይ ኣምላኽ ሰባት ስለምንታይ ኢልና ኢና ክንዕገስ ንኽእል ስለምንታይ ኢልና ኢና ክንፀሮ ንኽእል እንተ ኢልኩም ክርስቶስ እኳ ንዓይ ዝፀረኒ ንዓና ዝፀረና
نحنا دا أمو سلمنتاي دي نصور نحنا دا أمو سلمنتاي ملاء السبات كنكون زي نخل እግዚአብሔር ተመስገን ነው أب تسلمك أمو داتا قصي እግዚአብሔር ተመስገን ነው قدامي تسلمك خلته شوعة تذكري لي 10 شوعته سقاب عسرة ريال الذين بخاتم تمثل دلينا على أولوس قوى على سعين كما يسعين دليل بناها سيطان عقدل كبرنا عقوسنا نسخاتكم يهمو أكنو بوتنا يسوس بمسعاتك تسفانا ويس عقوسنا ويس أخليت بحتنا مني نسخاتكم لهم آمين سلازي እግዚአብሔር ተመስገን ይሁን አነን እስኻትኩምኒ ካባና ጽጽበዮ ዓለም ብዙሕ ነገራት አሎ ማለት እግዚአብሔር ተመስገን ይሁን أنا هنا غان نسبات ننحدنا مالت እግዚአብሔር ተመስገን ነው አስቢ አለው እግዚአብሔር ተመስገን ነው أنا كوربيل حوي بزل على درجة كقلت كلاسي እግዚአብሔር ተመስገን ነው أتأخليل عوسي ناي كلها حباري እግዚአብሔር ተመስገን ነው أبزبوت هذي بزلوا متن أبزا محبر زيا بزلوا متن سي أبزا محبر زيا سي أخليل ناي مالت እግዚአብሔር ተመስገን ነው حد هو تقول خبانا سي ناي زا محبر تسقايو حدا هو كزمر كله حدا تسو كله حدا وصيلو نغرات غلابت كله سي ناي منتاي ጸጋይ እንተዳልኩም ናይ حبار ጸጋዩ እዛ ማህበር ትግለጸሉ ዘላይ ማለት እግዚአብሔር ተመስገን ነው ሐቢርናይና ንዓብ ማለት ኣብቲ ናይ እግዚአብሔር ብህላውነት ኣብቲ ናይ እግዚአብሔር በረከት ኣብቲ ናይ እግዚአብሔር ምሕረት እንተዳ ሃሊና ኩሉ ግዜ ንገጽ እግዚአብሔር ክንሪ እግዚአብሔር ይደልየናሎ እግዚአብሔር ተመስገን ነው እግዚአብሔር ተመስገን ይሁን አብ ኤፌሶን 4 حدن كلتن ኤፌሶን 4 حدن كلتن እግዚአብሔር ተመስገን ይሁን ጎይታ ይባርካ ኮርቤል ሐወይ يجيب على السر بويتا أن تصوعكم بصوعة ببعض كيفكم على معدكم الله لتحت الناس بلا بلوحة نهدات نحاكمكم بفضلي الناس أصوركم نتحبك ننفس مع أساس سلام يقول تحلوه آمين سلازي ناتيني ناتكمني عدا ازي እግዚአብሔር ተመስገነውም أنا نسخاتكمني نحوي نحفتي لما معلتي بتحتنا بتنا እግዚአብሔር ጸጋ بتري زتوهبنا من كريستوس حيلي ننفس وكفنا زتوهبنا ጸጋ له እግዚአብሔር ተመስገነውም لما معلتي እግዚአብሔር ተመስገነውም ብዙሓት ሰባት ደልዮም ዘይረኸብዎ ነገራት أنا نسخاتكم نكون رخبة እግዚአብሔር دليلنا له እግዚአብሔር ተመስገነውም ስለዚህ እግዚአብሔር ተመስገነውም دقيم أنا أسور بقويتا نتي يتصوع كله صوعة بقعات كونكم كتمالالسو معدكم اللهم بتحتنا زبلة بلوهاتن بدأتن نحد حدكم بفقري الناس تصاوركم سلازي تقندي زل هو እግዚአብሔር ተመስገነውም أنا لومين حفتي كسرة أنا لومين حوي كسرة زبل كنقول أبكر مእግዚአብሔር كايكالي እግዚአብሔር ተመስገነውም أبكر مእግዚአብሔር كسرة نحوها أزي فوكسي እግዚአብሔር ተመስገነውም بدأ እግዚአብሔር نتي زلوا جبناتو نتي زلوا قدلتو ندحرات رولي هاجن سب خبر معتي تصلوا سبات انت هاليو بتقوق تحالفوا أي تقولون هم كسروا يكونن تفكروا سب انت هون هاجن سر كاي يخد كاي ده أشياء كاني أنا نسخاتكم من لهم معلت خنصاوا ورجزابير دليلنا لو جزابير تمسجنيهم أنا نسخاتكم من بتنا إجزابير فقري بتنا إجزابير محرت بتنا إجزابير لوهات بتنا إجزابير تحتنا كن كيد كلنا إجزابير كخسرنا إجزابير تمسجنيهم إجزابير كاني أمون ودي كلك إجزابير تمسجنيهم نفس وقفنا بزمعة إجزابير يدلينا لو إجزابير تمسجنيهم سلزي أبتنا يمكياس نريد أبتا شيء شو منت إجزابير تمسجنيهم ኢየሱስ ክርስቶስ ጎይታይ ይባረኽ እምበር ሎሚ ነቲ ጥቓኹም ዘሎ ኣታሰብ
ሰናይ ዘበለ አፍለጠካ ንሱ አታሰብ ንሱ ሰናይ ዘበለ አፍለጠካ እግዚአብሔር ሲ ቅንዕና ክትገብር ምሕረትካ ክትፈቱ ምስ አምላኽውን ብትሕትና ክትመላለስ እንተ ዘይኮይኑ ካባኻ ዝደልዮ እንታይ እዩ ካባይ ዝደልዮ ለማዓልቲ እግዚአብሔር ተመስገነ ይኹን ምሕረት ናሕዋተይ ክገብር ምሕረት ብፍቕሪ ናሕዋተይ ክሓቁፍ بفقري نحواتي كدلي بفقري نحواتي كتمت أبنا نحدنا زلنا راية أبنا نحدنا زلنا كبرت أبنا نحدنا زلنا أتحساسبا كل وقت لو ما عالتك زابير يدلينا لو بروحات عوات كم تزعتنا يخون وتصزي كونسيك زابير تمسكن يخون زوجة كمنا ينقرات أبيت أملاخ قديف كي أخذ وتصق زابير تمسكن يخون كبيت أملاخ حدش نقري خايز كات وتصق زابير تمسكن يخون نتاسبيتي قوي بتاعترايو أمشيلوا نتاسبيتي زي قوي بتاعترايو خانة أمشيلوا زابير تمسكن يخون لما عالتي زابير تمسكن يخون نأملاخ زخون سفراس كن قدفولو زابير تمسكن يخون نتنا إجزابير حسب نتنا إجزابير تصفى نتنا إجزابير زدل النجارات أنا نسخاتكم من اللبنا بزغم الإجزابير تمسجنهم نحافتي كريا خلقص بدين قاطع عيني نحوي كريا خلقص بدين قاطع عيني أمنا نحدنا بزلنا نجارات زابير تمسجنهم بزك الرأي إجزابير يدلنا له نموداتا لكعكم يا إجزابير تمسجنهم أبزداق مع عسرته خلتنا 10 سنة رأي كربي الحوي بزي أخن ودينا sorry سلام دونغاي انتاي እግዚአብሔር ተመስገነ ይሁን ኢየሱስ ክርስቶስ ጎይታዬ በጣም ዘደነቅ ነገራት ወእስራኤል ዘረበና ለው ብሩኻት ያዋተ ወእስራኤል ሕጂኸ ንእግዚአብሔር አምላኽካ ክትፈርሆ በሁሉ መንገዱ ክትመላለስ ንእግዚአብሔር አምላኽካ ድማ ከተፍቅሮ በሁሉ ልብኻን በሁሉ ነፍስኻን ከተገልግሎ ምንቲ ክጽብቀልካ ነዚ እዚ አነ ሎሚ ዝዘካ ዘለኹ ናይ እግዚአብሔር ትእዛዝን ሕጋጋትን كتحلو أنت زي كوينس إجزابير كابخا زدليو أنتايو لومي كاباي زدليو إجزابير أنتايو ندالكم مسكحسبو إجزابير تمسجنهم كابخا زدليو ولا حنت نجارات يلن نحوها ختفكر تراي دليك إجزابير تمسجنهم نحفتها ختفكر تراي دليك إجزابير تمسجنهم نحفتها ختصور نحوها ختصور تراي زدلينا إجزابير تمسجنهم أنا نسخاتكم نا أبز مريت كنفاقر كلنا أنا نسخاتكم نا أبز مريت زي بحدا ملك كن عب خلنا إجزابير يحجوس إجزابير نمسواتنا يقبلوا إجزابير تمسجنا يكون نمسواتي كائل زي تقبلوا له من قد انتهيو I think so أتي مسواتي فرس لزغنا يكون كوين يسمعني ويتبقع سلزم سيكونن تايدا قبل در نجارات نيرو لومي لبين لبخومني نحواتنا زفكر لبي يكون إجزابير تمسجنا يكون نحواتنا دتصور لبي يكون إجزابير تمسجنا يكون مغنياتو بقعات كنا كنمالالس انت داخلنا أمنا حد حدنا انت خنكبر لنا بهذا من قدي كنقعز لنا مالتي لذلك إجزابير يباركم تسينا هنصلينا إجزابير تمسجنا يكون يسوع كريستوس قويتاي أبزي كتما زخون زلوا لنكنا كنتات سمعوا لهم إجزابير تمسجنا يكون إجزابير جن Right.